اوكي نايلوم مصنعت مصحف قدسنا كاب ዮሐንስ 5 كاب حدث 15 زلوي كاب حدث 4 زلو انبيبه كابو كفافيلنا خنرينا مالتي يسوع كريستوس غويتاي دحرز دما بقال ايهود كونه يسوعون ناب يروشاليم ديبه اب يروشاليم ابطقا دغ اباغي خا بابرايس بيت هيستا زبحال 5 جبلا اتغبرو قال اي نبره اب من قساس اتماي زصبي بزوحات حمومات عورات حنكاسات دنوسات يدقسو نبرو ان حنسا حدا ملأخ نابتا الاي وريدو نتما ينقساسو نبرمو اتقدم وريدو ابت تنقساس ماي زاتو كاب زلو حمام زبله يحاوي نبره بالامين دز بالقال دعمي دس بالقال يزي يا كل غزي كمتي دغاغيمنا خنمهار كلنا نبلو دحرز زبالقال كل غزي نتا اقدم مستفصم ነገር زملكتي دحرز خبل كله دحرتي مستي نودو خحويلو كاب قفرناهم تغعيزو زمص اغلغال نغوس مسوده كل ودخا حاويلو إلو مسفانو بدحري زخونه ነገር مالتي زي حجي نريو زلنا خفل مالتي كابز خفلي ان مهارو ነገር انتايو اندحر إلنا يسوس بزي علامه نابزخونه بوتا كم زين قساقسي امين ابزخودو بوتا دما فقاد ابو خغبر كلوينا نريو እግዚአብሔር ሎምና አይና አኻትኩምን በዝበረኸት እዚ ባረኸና አሜን ዓላማና ናብራና ህይወትና ሁሉ በዓላማ خኸውን ናምኑ ኸዶ ቦታ ዘበለ አብዝአተና የቦታ ድማ ፍቃድ አቦ እንገብር ሰባት ይግበረና አሜን አነ ካብዝ خفሊ ዝተማሃርኩ ነገር እዚ ኢየሱስ ክርስቶስ በዘይ ዓላማ ናብዝኾነ ቦታ ከም ዘይንቀሳቀስ አብዝኾዶ ቦታ ድማ ፍቃድ አቦ ከም ዝገብረ ካብዝ خفሊ ተማሂረ ማለት እዩ ابزي ساعات سبات ناب يروشاليم مديبيኦም ምክንያት እንታይ እንደህር ኢልና ኣብቲ በዓል ንምስታፊ ሐቀይ ቅዱሳኔ ኢየሱስን ኣብቲ በዓል ክሳተፍ ኢሉ ይኸውን ደይቡ ንኢየሱስ ካብቶም ካልኦ ዝፈልዮ ግን ንኢየሱስ ክርስቶስ ካብቶም ናብ በዓል ዝኸዱ ሰባት ዝፈልዮ ግን እንታይ እንደህር ኢልና ኢየሱስ ኣብ ዝኸዶ ቦታ ፍቃድ አቦይ ዝፍጽም ክብርን ጎይታ ይኹን አሜን ኢየሱስ ናብ ኢየሩሳሌም ምስደየበ የእንቱ አበየን አሊበን እንደህር ኢልና ኣብቶም ረዲኤት ደድልዮም ሰባት አሜን ኢየሱስ ኩሉ ጊዜ ምስቶም ሕሙማት ኢየሱስ ኩሉ ጊዜ ምስቶም ሽጉራት ጽጉማት በቃ ናብኦም ይልብ ሁሉ ጊዜ እንደህር አስተቢልኩሞ ኢየሱስ ከማንም አይሁዳዊ ነቲ በዓል ከብዕል ኣብ ካል ስፍራ ኸውን መኻአለ ነይሩ ሐቀይ እንተኾነ ኢየሱስ ናብዝ ምድር እቲ ዝመጻሉ ዋና ዓላማ ስለዝኾነ ናብቶም ሕሙማት ዕውራት ሓንካሳት ድኑሳት መጽኡ ክብርን ጎይታ ይኹን ኣብ ትንቢት ኢሳይያስ ብዛዕባ ኢየሱስ ነብይ ኢሳይያስ ክጽሕፈና ኹሉ ኣብ 61 ካብ 1-3 እንታይ ኢሉሲ ንትሑታት ከበስርሲ እግዚአብሔር ቀቢኢንሞ መንፈስ እግዚአብሔር አምላክ ኣብ ልዕለይ ይሉ አሜን ንስቡራት ልብ خزنن በቲ ኣብ ልዕሊ ዘሎ መንፈስ ማለት እዩ ንስቡራት ልብ ክዝንን ንምሩኻት ሓርነት ንእሱራት ካ መፍታሕ ክእውጅ ለአኸኒ አመት ጸጋ እግዚአብሔርን መዓልቲ ሕነ አምላክን ክእውጅ ንሁሎም ሕዙናት ከጸናነ አዋብ ጽድቂ ንኽብሩ ዝኾን ተኽሊ እግዚአብሔር ተባይሎም እንት ሰማዩ ድማ ንሕዙናት ጽዮን ኣብ ክንዲ ሓሙክሽቲ ዘውድኽደፍ ኣሎም ኣብ ክንዲ ሓዘን ከኣዘይተ ሓጎስ ኣብ ክንዲ መንፈስ ጓሂውን ክዳን ምስጋና ክህቦም ለአኸኒ ኢሉ አሜን ኢየሱስ ክርስቶስ ነዚ ቃል እዚ ኣብ ሉቃስ 4 ካብ 17-22 ነቲ መጽሐፍ ነቢ ከምብቦ መስሓቦ ነዚ خفሊ ከፊቱ መስንበቦ እንታይ ኢልዎም እዚ ቃል እዚ ሎሚ ኣብ ቅድሚ የዕንተኹም ተፈጸመ ኢልዎም አሜን ኢየሱስ ክርስቶስ ኣብዚ ምድሪ ዝተገልጸ እምበኣር ነዚ ክፍጽም ኣብዚ ናይ ሎም መዓልቲ መጽናዕትና እውን ኢየሱስ ነቲ ዝመጻሉ ተልእኾ ክፍጽም ከሎ ኢና ንሪኦ ጎይታ ንነፍስ ወከፍ ካብቲ ሓኪልናሉ ዘለና ህንጻ ቤተክርስቲያን ክንወጽ ናብዞም ርእሶም ክረድኡ ዘይክእሉ ሰባት ክንከይድ ይርዳአና አሜን ሎሚ ኣነ ዝጸለኾ ጸሎት እዚ አሜን ሓኪልና ኢና ዘለና አይመስለኩምን ክርስቲያናት ዳግም ዝተወለድና ንጎይታ ዝፈለጥና ሰባት ኣብ ቤተክርስቲያን ህንጻ ቤተክርስቲያን ሓኪልና ኢና ዘለና ተሓቢኢና ኢና ዘለና እግዚአብሔር ሎሚ በመንፈሱ ገሩ የተንሳአና አሜን ናብዞም ርእሶም ክረድኡ ዘይክእሉ ሰባት ክንከይድ ይርዳአና
ቤት ሄስታ ማለት እንታይ ማለት እዩ ቅዱሳን ቤት ሄስታ ማለት ቤት ለውሃት ማለት እዩ አሜን ቤት ምህረት ማለት እዩ ትርጉሙ ቤት ሄስታ ዝብል ትርጉሙ the house of kindness ይዝብሎ አሜን በቃ ናይ ለውሃት ገዛ ማለት እዩ ኢየሱስ ናብዛ ቤት ሄስታ ትርከብ ቀላይ ዝመጸን በዓር ሓደ ምህረት ዘድልዮ ለውሃት ዘድልዮ ሰብ ስለዝነበረ ክብርን ሽሙ ይኹን አሜን እዞም ሕሙማት አውራት ሓንካሳትን ድኑሳትን አቤት ሳይዳ ትርከብ ቀላይ ክእከቡ ዝገበሮም እንታይ እንደሕር ኢልና እቲ ኣብቲ ስፍራ ሓንሳብ ዝረአይ ፈውሲ ቅዱሳን ስለምንታይም ሰባት ናብ ቤተ ክርስቲያን ዘይውሕዙ እንደሕር ኢልና እንታይ ሪኦም ክመጹ ዝረአይ ነገር ክህልወና ኣለዎ ዝስሕብ ነገር ክህልወና ኣለዎ ሰባት ናብቲ ዘለና ስፍራ ክመጹ እንደሕር ደሊና እዚኦም ሓንካሳት ድኑሳት እውራት ኣብዚ ስፍራዚ ዝተቐመጡ ስለምንታይ እንደሕር ኢልና ኣብዚ ስፍራዚ ፈውስ ስለዘሎይ አሜን ዶ ሓቀይዶ ቅዱሳን እዞም ሰባት ምንም ደልዮም ኣይኮኑን ኣብቲ ስፍራ ዘለው ኩሎም ዝደልይዎ ሓደ ነገር እዩ ንሱ ከዓ ፈውሲ እዩ እዞም ቤት ሄስታ እትርከብ ቀላይ ሰፊሮም ዘለው ሰባት ኩላቶም በእላማዮም ኣብቲ ስፍራ ሰፊሮም ዘለው ሎመ ኣነ ቻሌንጅ ገብረኩም ስለምንታይ ናብዚ ተኣኪብና ዘለና ስለምንታይ ናብዚ መጽና ዘለና ብዘይ ዕላማ ናብዚ እንደሕር ኣሎና ብዘይ ዕላማ ናብዚ ስፍራ ንመጽ እንደሕር ኮይና ኪሳራዩ ቅዱሳን ኪሳራይ ዘይ ምምጻ ማሓሸና እዚ ግዜናስ ካል ነገር ክንገብረሉ ማሓሸ ሓቀይዶ ቅዱሳን እዚኦም ሕሙማት ዕውራት ሓንካሳት ድኑሳት ኣብዚ ጥቃስ ቀላይ ሰፊሮም ዘለውሲ ብዕላማዩ እዞም ሰባት ኣብቲ እቲ ቀላይ ክድቅሱ ኸለው ስቁሎም ኣይኮኑን ዝድቅሱ ነይሮም እዞም ሰባት ኣብቲ ጥቃቀላይ ክድቅሱ ኸለው ምንቅስቃስ ናይ ተቀላይ እናተጸባበዩ ድሕርቲ ምንቅስቃስ ዝኸውን ነገር እንደ ሓሰብዮም ዝድቅሱ ነይሮም ቅዱሳን ዕላማ ኣለዎም ስለምንታይ ኣብቲ ስፍራ ኣለው ስለምንታይ ናብ ቤት ኣምላኽ ዘለና ስለምንታይ ናብዚ ስፍራ ዝንመጽ ዕላማ እንደሕር ዘይብልና ብዕላማ ዘይንመጽ እንደሕር ኮይና ኪሳራይ ቅዱሳን ስምዑኒ እቲ ማይ መዓስን በየናይ ሰዓትን እቲ መልአኽ መጽኡ ከም ዘንቀሳቀሶ ስለዘይፈልጡ ኩላቶም ነቲ ሓንሳ ዝረኽቦ እድል ንኸይስዕንዎ ክብሉ እቲ ማይ ምስተንቀሳቀሰ መታን ናብቲ ቀላይ ቀዲሞም ንምእታው ክጥዕሞም ብምባል ኩላቶም ኣበየም ሰፊሮም እንደሕር ኢልና ኣብ ዙርያት ቀላይም ሰፊሮም ዘሎ ቅዱሳን ኩላቶም ዞም ኣብ ዙርያት ቀላይ ሰፊሮም ዘሎ ሕሙማት ዕውራት ሓንካሳት ድኑሳት ናይ እምነት ሰባት እዮም አሜን ዶ ምናልባት ምስ ሓሳቢ ከይተሰማምዑ ትኽእሉ ኢኹም እምነት ተዘይህልዎም ነይሮም ፈውሲ ክንረክብና ተዘይብሉ ነይሮም ኣብቲ ስፍራቲ ኣይምተቐመጡ ነይሮም ጊዜኦም ዘመኖም ኣብኡ ኣይመወድኡን ነይሮም እዞም ሰባት ኣብቲ ስፍራ መቐማጦም ዘርኤና እንታይ እንደሕር ኢልና እምነቶም በቃ ኣብዚ ቦታ እዚ ሰፈውስሉ ኣብዚ ቦታ እዚ ተኣምራት ይኸውን ኢሎም እዮም ኣብ ዙርያ ተቀላይ ዘለው እቲ ኣብቲ ቦታ ምስፋሮም ዘርኤና ናይ እምነት ሰባት ምዃኖም እዞም ሰባት ገዛ ስለ ዘይነበሮም ወይ ካለ ኣማራጺ ቦታ ስለ ዝሰኣኑ ይኮኑን ኣብ ቤት ሄስታ ሰፊሮም ዘለው እቲ እንኮ ምኽንያት ኣብ ቤት ሄስታ ቆመጡ ዝገበሮም ሓደ ነገር እዩ ንሱ ከዓ እንታይ እዩ እቲ ኣብቲ ቦታ ዘሎ ፈውሲ ስለምንታይ ንስኻትኩም ናብ ዚሩ መጽኢኹም ኣለኹም ስለምንታይ ነዛ ባይብል ስታዲ ትካፈሉ ኣለኹም ንስኻትኩም ባዕልኹም ትፈልጡ ኢኹም እትረኽብዎ ነገር ተዘይህልው ነይሩ ኣብዚ መጽናዕቲ መጽሓፍ ቅዱስ ህይወት ተዘይህልው ነይሩ ኣብዚ ስፍራ ይምተረኸብኩም ነይርኩም ሓቀይዶ ኢየሱስ ክርስቶስ ተማለሎም ንሱ ንዘላለም ህያው እዩ አሜን እቲ ክፍወሱ ዘለዎም ባህጊዩ ነዞም ዝተፈላለየ ጸገማት ዘለዎም ሰባት በሓደ ኣብ ጥቃ እዚ ቀላይ ክሰፍሩ ገይርዎም እዚ ድማ እንታይ ዘርኤና እምነት ናይ ነፍስ ወከፎም እዩ ዘርኤና አሜን አሜን ስምዑኒ ቅዱሳነይ ናብራ ናይዞም ሰባት ናይ ምጽብባይ ናብራይ እግዚአብሔር በዚ ነገር እዚ ይባረኸና ኣብ ጸጽባሕ ክትስኡ ኸለው ትጽቢት ኣለዎም ናይ ምጽብባይ ህይወት ይዘለዎም ኢየሱስ ክርስቶስ ጎይታይ ሎሚ ናተይ መዓልቲያ ክትከውን ያ
ሎምን ተተንቀሳቀሰ አነ ከፈወሴ በቃ ብትጽቢትዮም ዝነብሩ ብምጽብባዮም ዝነብሩ እግዚአብሔር ይመስገን እዞም ሰባት ናይ ምጽባይ ህይወት ይዘለዎ ኮሙን ተዘይከውን ነሩ ኣብቲ ስፍራ ዝድቅ ሰብ ኣይምተረኸብነ ነሩ ቅዱሳን ትጽቢት ተዘይህልዎም ነሩ ሓደ መዓልቲ ክፈወሴ ዝብል ነገር ኣብ ውሽጦም ተዘይህሉ ነሩ ናይ ምጽብባይ ህይወት ተዘይህልዎም ነሩ እዞም ሰባት እዚኦም ኣብቲ ስፍራ ኣይምሰፈሩ ነሮም ኣብቲ ቦታ ኣይምተረኸቡን ነሮም ካብ ማእኸሎም ሓደ ተፈዊሱ ኣራቱ ኣልዒሉ ክኸይድ ከሎ እቶም ዝተረፉ እቲ ዝቕጽል ሰብ ድማ ኣነ እናበልዮም በተስፋ ዝነብሩ ሓደ ካባቶም በተስፋ ፈውሶም ዝጸባበዩ ዝነበሩ ሰባትን በኣር እዝን 38 ዓመት ዝሓመመ ሰብኣይ እዚ ሰብ እዚ ከምቲ ቃል ኣምላኽ ዝነግረና ነዊሕ ዘመን ዝሓመመ ሰብ ንኽንዲ ዓመታት ኣብቲ ስፍራ ከም ጸንሐን ተዘይፈለጥኩ እዚ ሰብውን ከምቶም ካልኦት ኣብቲ ስፍራ ኮይኖም ፈውሶም ዝጸባበዩ ሓደ መዓልቲውን ኣነ ክፍወሴ ናተይ ግዜውን ክትመጽያ እናበለዩ ክሳዕ ኢየሱስ ናብ ህይወቱ ዝመጽእ ኣብቲ ስፍራ ጸኒሑ ቅዱሳን ክብርን ሽሙ ይኹን ካብ 5 ክሳብ 15 ከምዚ ይብል 38 ዓመት ዝሓመመ ሰብኣይ ከኣ ኣብኡ ነበረ ኢየሱስ ድማ ነዚ ደቂሱ ምስራአዮ ነዊሕ ዘመን ምሕማሙ ፈሊጡ ክትሓዊዶ ትደሊኻ በሎ እቲ ሕሙም ከኣ ጎይታይ እቲ ማይ ምስተንቀሳቀሰ ናብቲ ቀላይ ዘውርደኒ ሰብ የብለይን ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ ኢየሱስ ከኣ ተንስ ኣራት ካልእ ሞኪድ በሎ እቲ ሰብኣይ ብኡብኡ ሓወየ ኣራቱን ኣልዒሉ ከደ ተማዓልቲ ሰንበት ነበረት ስለዚ ኣይሁድ ነቲ ዝሓወየ ሰብ ሎሚ ሰንበት ያ ሞ ኣራት ካል ጸውር ኣይፈቀደልካን በልዎ ንሱ ግና ትዘህወየኒ ኣራት ካልእ ሞኪድ ዝበለኒ ኢሉ መለሰሎም ንሳቶም ከኣ ኣራት ካልእ ሞኪድ ዝበለካ ሰብኣይ እንታዋይ ኢሎም ሓተትዎ እቲ ዝሓወየ ግና ኣብቲ ቦታቲ ብዙሕ ህዝቢ ስለዝነበረ ሞ ኢየሱስ ድሕሪሉ ስለዝነበረ ንሱ መን ምዃኑ ኣይፈለጠን ድሕሪዚ ኢየሱስ ኣብ ቤት መቅደስ ረኸቦሞ እነሆ ሓዊኻ ካብዚ ዝገድል ከይረኽበካስ መሊስካ ኣይትበድል በሎ እቲ ሰብኣይ ከይዱና ኣይሁድ እቲ ዘሕወየስ ኢየሱስ ምዃኑ ነገሮም ይብለና ከምቲ ኣብ ቁጥሪ 3 ዘንበብናዮ ብዙሓት ሕሙማት ዕውራት ሓንካሳት ድኑሳት እዮም ፈውሶም እናተጸባበዩ ኣብቲ ስፍራ ዘድቅሱ ነይሮም የእንቲ ጎይታ ግን ናብዚ ን38 ዓመት ሓሚሙ ዝነበራ ሰብ ይጠሚተን አሜን ጎይታ ኢየሱስ ነዚ ሰብ እዚ ምስራአዮ እዚ ሰብ እዚ ንነዊሕ ዘመን ከም ዝሓመመ ምስፈለጠ ካብቲ ዝደቀሶ ስፍራ ከተንስኦ ካብ ሕማሙ ክፍውሶ ናብቲ ንሱ ዝነበሮ ስፍራ መጽዩ አሜን አሜን ጎይታ ኢየሱስ ክርስቶስ ይባዕሉ ናብዚ ሰብኣይ ዝመጽዩ ክብር ንሽሙ ይኹን እዚ ሰብ እዚ ሰላም ህይወታ እዚ ሰብ እዚ ኖን ናብቲ ጎይታ ዘሎ ስፍራ ክመጽእ ይትረፍ እቲ መልአኽ እግዚአብሔር እናሓንሳ ነቲ ማይ ምሰንቀሳቀሶ ፍሑኽ ኢሉውን ናብቲ ቀላይ ከኣቱ ዘይከኣለ ሰብ ነይሩ ኢየሱስ ዘይምኽኣሉ ርኡ ንዘይምኽኣሉ ናብ ምኽኣል ክልውጥ ኢየሱስ ባዕሉ ናብዚ ሰብኣይ መጽእ አሜን ዶ ሎም እግዚአብሔር ነቲ ዘይምኽኣልና ናብ ምኽኣል ክልውጥ ናብ ህይወትና ይምጽእ አሜን ጎይታ ኢየሱስ ክርስቶስ ነዚ እቲ ሰብኣይ ዘይክሎ ነገር ናብ ምኽኣል ከምጽዩ ናብኡ መጽእ እግዚአብሔር ሽሙ ይባረክ ኢየሱስ ባዕሉ ናብዚ ሰብ መጽእ ጎይታ ናብ ህይወትና መጽእ ማለት ድማ መልስ ሕቶና ረኺብና ማለት እዩ አሜን ጎይታ ናብ ህይወትና መጽእ ማለት ቋጸሮ ናይ ህይወትና ተፈቲሑ ማለት እዩ እግዚአብሔር ይመስገን ጎይታ ኢየሱስ ክርስቶስ ናብዚ ሰብ መጽእ ክትሓዊዶ ትደሊኻ ምስ በሎ እዚ ሰብ እዚ ንጎይታ እንታይ ኢሉ መሊሱሉ እቲ ሕሙም ከኣ ጎይታይ እቲ ማይ ምስተንቀሳቀሰ ናብቲ ቀላይ ዘውርደኒ ሰብ የብለይን ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ ይብለና እዚ ሰብ እዚ ስምዑኒ ጽቡቕ ጌርኩም ቅዱሳን እዚ ሰብ እዚ ማንነት ናይቲ ናብኡ ዝመጸ ኢየሱስ እንተዝፈልጥ እዚ ሰብ እዚ ምስቲ ሁሉ ዝኽእል ምስቲ ፈዋስ ዝኾነ ኢየሱስ ይዘራረብ ከም ዘሎ እንተዝፈልጥ ነይሩ መልሱ እንታይ ምኾነ ነይሩ ኢልኩም ትብሉ እወ ጎይታ ኣይምኾነ ነይሩ አሜን እዚ ሰብ እዚ ግና ማንነት ናይቲ ዝሓቶ ዘሎ ስለዘይፈለጠ ከስተማስል ኮሎ ንሪኦ መልስ ናይዚ ሰብ እዚ እንታይ ዝመስል እንድሕር ኢልኩምኒ በጃኻንዶ ሰበይኩን ዝብል ዘሎ ይዝመስል
ጎይታ ናብዚ ሰብ እዚ ክመጽእ ኾሎ ጽቡቕ ጌርኩም ስምዑን ቅዱሳን ጎይታ ናብ ህይወትና ክመጽእ ኾሎ ከምዚ ሎም መዓልቲ ንዓይ በቃሉ ናብ ህይወተይ ዝመጸ ማለት እዩ ጎይታ ናባይ ናብ ህይወተይ ክመጽእ ኾሎ ናባኻ ናብ ህይወትካ ክመጽእ ኾሎ ነገር ተወዲኡ ማለት እዩ አሜን ዶ ኣብ ቅድሚኡ ኣብ ቅድሚ እግዚአብሔር እወን አሜን እዩ አሜን ዶ ቆሙ ደይኮነን ዝብል ቃል አምላክ ኣብ ቅድሚ እግዚአብሔር ኩሉ ውዱእ ነገር እዩ እግዚአብሔር ካብ ውድ እዩ ዝጅምር አሜን ዶ ነገራትና ወዲእዎ ኮይ ናተይ እናታትኩም ነገር ዝተወደአ ነገር ኮይ ኣብ ቅድሚ እግዚአብሔር ዝተወደአ ነገር ኮይ ወዲኡ ዝጀምር እግዚአብሔር አሜን አሜን ንዓና ይምበር ዝጨንቀና ንእግዚአብሔር ኮ ዝጨንቆ ነገር አይኮነን ክብር ንሽሙ ይሁን ጎይታ ናብዚ ሰብ እዚ ክመጽእ ኾሎ ስለምንታይ ክሳዕሎም ዘይተፈወሰ ከሓቶ ይኮነን መጽኡ ጽቡቕ ጌርኩም ስምዑኒ አሜን አሜን ጎይታ ኢየሱስ ክርስቶስ ናብዚ ሰብ እዚ ክመጽእ ኾሎ ስለምንታይ ክሳዕሎም ዘይተፈወሰ ከሓቶ ይኮነን መጽኡ ጎይታ ናብ ህይወቱ ክመጽእ ኾሎ ብዛዕባ ኩሉ ኩነታቱ ፈሊጡ ናቡ መጽኡ አሜን ዶ ንጎይታ ነቲ ሁሉ ዝፈልጽ ብዛዕባ ጉዳይና ክነፍልጦ ንእግዚአብሔር ሓንሳብ ንሕና እንታይ ድና ንብሎ መሲሉከም ኣይትፈልጥን ኢኻ ጎይታ ዘለኹ ኩነታት ኣይትፈልጥን ዲኻ ኣይትርድአን ዲኻ ኢና ንብሎ ነቲ ሁሉ ዝፈልጥ አምላክ ማለት ጎይታ እዚ ሰብ እዚ ነዊሕ ዘመን ምሕማሙ ፈሊጥ እዩ ናይ ነዊሕ ዘመን ሕትኡ ልማኑን ክምልስ ናብኡ መጽኡ ኣይኮነን ዲ ቅዱሳን ጎይታ ኢየሱስ ክርስቶስ እኮ እዚ ሰብ እዚ ናብኡ ከይመጽእ ኾሎ ነዊሕ ዘመን ምሕማሙ ፈሊጥ እዩ ናብኡ ሰጊሙ መጽኡ ቅዱሳን እዚ ሰብ ግና ኢየሱስ ብዛዕባ ኩነታት ዝፈልጥ ስለዘይ መሰሎ ኩነታቱ ዝፈልጥ ስለዘይ መሰሎ እቲ ንኸይፍወስ ዕንቅፋት ዝኾኑ ነገራት ነገር ነቲ ክፍውሶ ናብኡ ዝመጸ ነቲ ሁሉ ዝፈልጥ አምላክ ክነግሮ ኾሎ ንሪ ኢየሱስ ወዲያው እንታይ ኢልዎ ቅድሚ ሕጂ ሰባይ ነበረካን ከውን ይኽእል ቅድሚ ሕጂ ብዙሓት ቀዲሞምካ እንዳኣተው ብዙሕ ግዜ ተቀዲምካ ትከውን ትኽእል ኢኻ ሎሚ ግን መዓልትኻያ አሜን አሜን ምስ ማንም ክትቀዳደም አይድልየካን እዩ እቲ ነቲ ቃላይ ከም ዝንቀሳቀስ ዝገብሩ ኣነ ስለ ዝኾንኩ ተንስእ አራት ካልእልሞ ኪድ ኢልዎ ክብሪ ንጎይታ ይኹን አሜን ዶ አሜን አሜን ንዘመናት ተቀዲምና ክንከውን ንኽእል ኢና ትፈልጡ ዲኹም ጎይታ ሓደ ካብቲ ዝተዛረቦ ንዓይ እንታይ ኢሉ ንስኪ ካብ ድሕሪት ንቅድሚት ሰንዴካ ኢሉኒ እግዚአብሔር ይመስገን ሓቁ ይኻኮ ካብ ድሕሪት ንቅድሚት ኣውንጭፈካ ኢሉ እግዚአብሔር ሽሙ ይባረክ አሜን አሜን ጎይታ ኸውም እዩ ዝጨንቆ ነገር የለን በሓደ ለይቲ ታሪካ ቀይርዎ ዝሓድር አምላኽ እዩ በሓንቲ ሰከንድ ታሪካ ዝቀየር እግዚአብሔር ይመስገን ናይ ዘመናት ሕቶኻሲ በሰከንድ ጎይታ ዝቀይሮ ኢየሱስ ክርስቶስ ጎይታ 38 ዓመት ሙሉእ ዝሓመመ ዝተደነሰ ሰብኣይ ጎይታ ኣብ ቅድሚኡ ደውስ ምስበለ ጎይታ ናብ ህይወቱ ምስ መጸሲ ናይ ሓደ ደቂቕ ጉዳይ ኮይኑ ናይ ሓደ ሰከንድ ጉዳይ ኮይኑ እግዚአብሔር ሽሙ ይባረክ ነዚ ጎይታ ዝንእመኖ እንምልኾ መን ምዃኑ ንፍለጥ መብዛሕቴና ጎይታ መጽሲ ክዛረበና ኾሎ ንኽንኣምኖ ይዘሸግረና ነቲ ሁሉ ዝኽእልሲ ክንኣምኖ ንጽገም ቅዱሳን ሓደ ናይ እግዚአብሔር ሰብኣይ ክምስክር ኾሎ ሰሚዐዮ ብጣዕሚ ልበይ ድማ ተተንኪፉ እንታይ ኢሉሲ ሓንቲ ዝዓረገት ቶዮታ መኪና እናዘወርኩሲ ኢሉ ጎይታሲ ፕራይቬት ጀት ክበካይሉኒ ኢሉ ዝዓረገት ቶዮታ ዝዝውር ንጋዝ መምልእ ኸማን ሳንቲም የብለይን ኣብቲ ዘመንትሲ 50 ሳንቲም ያ ነራ ንጋሎን ጋሎንሲ 50 ሳንቲም ያ ነራ ኣነ ንበዓለይ ነታ ዝዝውራ መኪና ጋዝ መግዝእ የብለይን ጎይታ መጽኡ ድማ ጀት ክበካይ ይብለኒ ኢሉ ሲሒቀ ኢሉ እና ካልኩሌት ክገብር ጀሚረ ኢሉ ከመገረ ኣነ ጀት ዝገዝእ ኢለሲ ካልኩሌት ክገብር ምስ ጀመርኩ ጎይታ ስመይ ጸውዕ እንታይ ኢሉኒ ኢሉካ እንታይ ኢሉሲ
أنا كفلو أيبلكو خان أنا أمنني لك إلو آمين آمين أنا كتأمنن برنجيرك كفلو دي لك إلو نيلو زيابير شو ميبار حنساب ويتا يسوس كريستوس مصيو مستزاربن كزاربن ناخولو نحنا يكوننا نغبرو اتزاربه بعلي زغبرو امين دو نعناسي كن امن يزدلينا እግዚአብሔር ይመስገን ነተዘ አምን ኩሉ ዝከአል አሜን ዶ እንደህር አሚንካ ክብር አምላኽ ይኻትሪ አሜን ዶ አብ እምነት ዘሎና ነገር ክነማዓራሪዮ ክንከእላለና ክንሰርሓሉ ክንክእል አለና ዘሎ ጸገም አብ ህይወቴ ይሁን አብ ህይወትኩም ናይ ምእማን ጉዳይ አመንቲናን ዝመስለና እና አምን ይዝመስለና ብዙሕ ነገራት ግን ከም ጴጥሮስ ጎይታይ ጠፋአኹ ንብል ሰባቲና ነሕና አሚንና ጉዕዞ ጀሚርና ዝተፈላለየ ማዕበላት አብ ህይወትና ክመጹ ኸለው ጎይታይ ጠፋአኹ እናበልና ነእዊ ሰባቲና بإمنة دونبة أبتو قويتا استزاربنا نصنع آمين دو يسوس أبزي سلستك ألاتي تزاريبو تنس أرات كالأل كيد آمين آمين إذن سلستك ألاتي قويتا يسوس كريستوس مس عزوزو مس تزاربو لك كابويتا نيت إزاز قال مسوات اتا تنس اتبل قال نتي نزمنات دك إسوز نبرا كتنس دما زيك السب اتنسي إيوه آمين دو نكزابير قال هياوي نكزابير قال حيل اللو نلسب زنتاي جيرو بتقابلو خمسة جيرو كزابير مسكن كم تستبحلو خا عراتو الإلو بمأخلتهم حمومات عورات حنكاسات دنوسات كم زخيد جيرو أجرمكمن السبزي بمأخلتهم كمو فوسهم زت أبابا يسابات كحلف كله نقولهم حتى مفتارو زي ترفي حق إيه قدساني مهنياتهم أبت ساعاتي ما يصير زي تنك أساسا رجت أني أبتحموتتي يعني ناي نفس وكب سب كابت قلاي تلاعلو نابز سب كم زخون فلوتي نتسبون كمي كم زحوي كم زحتو رجوتي إذا سبزي نسلاسان شمونتن عمد زوج أروتو عرات بترقص أروا خير كولونري أمين دو إتوم أيهود زي جبر نجار كجبر كولون تاي خات جبر زلوها لومكو سنبتي كميل كاخا بسنبت مدري عرات كات إركات خير زلوها زبلوه نتي تعزيزو نتي زتعززو زفتسم زنبرسب لوم سنبتي عمو عرات كات صور أي تفقد كان إلوم مليسوم أبت عرات كدك أسوخ فتنو خلونري imagine سلاسان شمونتن عامت أب عرات دك إسكا لومون مستفوز كا دك إسكبلوها خلوز بتعمي زبساچو نغري زحرق نغري زدك أسكو دو وحيدو يزبل آمين دو قدسان يسوس كريستوس قويتاي مليسوم كدك أسوه كوي نسوغنا أبزا عرات زدك أسكو أي وحدن تنس عرات كال إلكا كيد يتباهيلة سلازي دو كبلاي كيل نيلو من قدو خقصل كولو نري كبرن قويتاي يخون يسوس قويتاي السبزي نتهم لومي سنبت سلازخونا عرات كات تصور أي تفقد كان زبلو سبات كمل سلم كلن تايلوهم اتزحويني وعرات كال علمو كيد زبلني إلو كمل سلم كلن ري سمعني ازوم سبات كحوي واي كيلوني سمعني ازي زربازي نعاتهم دوابيلو سمعهم اللهم اتزحويني حج منفس قدوسي بعلو زغدفكوا نغيرني امين دو اتزحويني عرات على الموكيدلوني زبل قال نعاتهم عافهم عات حيزوهم يسوع كريستوس غويتاي موناتهم نساتهم كفوسو ايكلوني نايفوس صغاباتهم تغليص يفلطني سلازي
اتز زحوي سب أما أخل ندحرالو نزيز تدنيسو زنبرا سب عراتو كسكم زغبرا سب أبز ما أخل كله ماننتو خنفلت ألنا قدم نزي سب زي دوم بالنا قدم نزي سب زي كتكيد يبل كانيلنا أبز عراتو قدم مدك أسناسي من مخوانو نرغاقص إلو مهيسس كريستوس كويتاي السب زي ناي زمانات حتو يتملسو له آمين أب كندي بتا غويتا أب هيوتو بتي غويتا أب هيوتو زغبرو نجر مسؤو زحقوسون نفتقارن زمسغونون ازو مخبرت سنبت نابزيد لي نجر كاتو خلوينا أب زنري زلنا إذا عراتو تصيرو زخير زنبره سب أنس تعزز كويس غبر زلهو إلو مس نجرهم تعملوا مو نساتهم اتعرات على لمو كيد زبلك كسب أي انتوايو who is he من you كنفلت أنا دليل لنا يلوم آمين مغنياتهم ما أننا تخفلت أنا جدًا أقداسي اتزحوي جنا أو تبوتها اتي بزو حزب سلزنا برمو يسوس دحري لسلزنا برنسو مخانو من مخانو يفلت أني بلنا زوم سبات سمعني ما أننا نايت تنس أراد قال لمو كيد زبولو سلزي فلتو نزعرات ايرو زخير زنبرا سب دو كبل واي كالون امين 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 دو ازوم سبات از سبزي ماننت اتزفوسو عصبيقو سلا زي فلطه نتوم زحاتتو ازي يفوسو نخبل اي كالنات ساعتتي يسوس از سبزي من كم زفوسو رغص زانيا كم زي نبر سلا زفلطن اتزفوسو من مخانو صبغيركم سموني اتزفوسو من مخانون سلامنتاي نزمنات كم تدنيسو كم زنبره كفلط إلو أبيت مقدس مسرحبون تايلو دحرزي يسوس أبيت مقدس رهبو مو إنه حويخا كابز زقدل كيرخ بكاس مليسكا انتاي تكبريلو أي تبدل بلو من البات زي سبزي يمت عدا أخوون خوي ويتا يسوس كريستوس لكو ينجيرو اغزابير شم يبارا بدلكا ببدلكا خاتدنيسكا نيركا ببدلكا خا نسلسان شمونتن عمد زاكل حميم كان يركا كابز زغدد خيرخبكا بتزرخبكا يوم محرت تملالس يلو امين محرت يا دوابيلاتك يلو ابتناي محرت بوتا ابتناي لوحات بوتا ابتناي دنغاص بوتا سلترخبكا ازا محرت دوابيلاتك زلامو مليسكا كايت بدليلو እግዚአብሔር ይመስገን አብዚ ኢየሱስ ነዚ ሰብዚ ዝተዛረቦ ነገር አዝዩ ዘደነቅ ነገሪ ምናልባት እዚ ሰብዚ ስለምንታይ ሐሚሙ ነሩ አይፈልጥን ይኸውን ወይኑን ይፈልጥ ነሩ ኸውን ይኽእል ጎይታ ግን ታይልዎ ካብዚ ዝገድድ ከይረኽበካስ መሊስ ካይትበድል ክብሎ ኾሎ ነሪ አብዚ ጎይታ ከቢድ ነገር እዩ ነዚ ሰብዚ ተዛሪቦ ሐቀይደ ቅዱሳን ሎሚ ምሕረት ረኺብካ አሎኻ ተማሂርካ አሎኻ نابز زأتوكا بدل كاي إيو سلزي كابت زحلف كايو سقاي زغدد هيرخبكا كاب بدل رحا بمبال نتزرخبو فوسي كعقبو خمزلو خزاربو خلو نري انتو إنا متانا أب حدا بوتا نحدا ود خنصليلو خي ناسي أبو قال أملاخ شير غيرنا مستملس ناسي قومو إلى حنت عدت مسكرلنا نيرنا نحنت حافت تصلينا لاسي حاويا تسيراني راس እግዚአብሔር ፈውይሱዋ እንደገና አንተ አትገብር ከምዚ ሆነ ታይፈልጥ እኔ አጅውን ተሰራ እንደገና ደማ ሐጅ በምርኩሳት ኸይዳላ አይደ ፈውስና ክንዕቅቦ ይግባአና አሜን ዶ አቅቦ ይልዎ ኢየሱስ ክርስቶስ ክትዕቅቦ ለካ እሰብዚ ጎይታ ካብዚ ዝገደደ ኸይረክበካስ መሊስካይ ትበድል ኢሉ መጠንቀቅታ መስሐቡን ታይገሩ እንደሐሪልና ናብ አይሁድ በመኻድ እትብሰንበት ዘሐወዮ እትብሰንበት አራቱ አልዒሉ ኪድ ዝቦሎ ኢየሱስ ሙሃኑ ነግሮም ኮሎ ነሪ እትሰብ አይ ከይዱ ና አይሁድ እትዘሐወዮስ ኢየሱስ ሙሃኑ ነገሮም ይብለና ከነግር መድለዮዶ ቅዱሳን ከነግር ነርዎዶ አይነበሮን ስለምንታይ ነጊሩ ግን አይንፈልጥልና እሰብዚ ስለምንታይ ናብ አይሁድ ከይዱ ነጊሩ ናይ ባዕሉ ምክንያት ክህልዎ ይኽእል ግምታት ሁሉ ክንህብ ንኽእልና
ምናልባት ኣብቲ ዘመንቲ ሕጊ ኣውጽኦም ስለ ዝነበሩ ማንኛውም ምስ ኢየሱስ ክርስቶስ ኣሶሲየት ዝገብር ዘሓብር ዘበለ ካብ ቤተ ክርስቲያን ይሰግዎ ስለ ዝነበሩ ካብ ሕብረቶም ይሰግዎ ስለ ዝነበሩ ምናልባት ካብቲ ሕብረት ካይወጽእ ካብቲ ቤተ መቅደስ ካይሰግዎ ፈሪሑ ኸውን ይኽእል ምናልባቱን ናይ ሽዑ ግዜ መራሕቲ ስለ ዝነበሩ ኣፈራሪሖሞ ኸውን ይኽእል ትምኽንያት ንሱ ይዝፈልጦ ግን እቲ ዘሕወዮ ኢየሱስ ክርስቶስ ከም ዝኾነ አራት ካል ኢልካ ኺድ ዝበሎ ክኸይድ ዝኣዘዞ ንሱ ምዃኑ ክነግሮም ከሎ ንሪ እዚ ሰብ እዚ ብዛዕገዛ ርእሱ ስለ ዝሓሰበ ንርእሱ ኸድሕን እቲ ዘሕወዮ ኢየሱስ ከም ዝኾነ ነጊሮም እዚ ነገር ዘሰዓቦ ጸገም ድማ ኣብቲ ዝመጽእ ሰሙን ስለ ንሪኦ ቀጽልና ክንሪኦ ኢና ማለት እዩ ጎይታ ኢየሱስ ክርስቶስ ብነገር ኩሉ ይባረኩም ጸጉኡ የብዛሃልኩም ናይ ሎሚ መጽናዕቲ መጽሓፍ ቅዱስ ናብ ዝወዲና ኣለና የዳኩም አልዕልሞ ጸሊና ክንወዲና